ሰላም ዝኸበርኩም ተኸታተልቲ ቀንዴል፣ ንሎሚ 25 ነሓሰ 2017 ዝተዳለወ ዜናታት ምስጋር ጸወታን ግምታት ውጽኢት ፕሪምየር ሊግን ሒዘ ቀሪበ ኣለኹ። ሰናይ ምክትታል። ባርሴሎና ንዑስማን ደምበለ ናይ ቦሩስያ ዶርትመንድ ብጠቕላላ ዋጋ 150 ሚልዮን ዩሮ ከም ዘፈረመቶ ተፈሊጡ። እቲ ወዲ 20 ዓመት ትስፉው መንእሰይ ተጻዋታይ ናይ ባርሴሎና ዝኸበረ ተጻዋታይ ኮይኑ፣ ኣብ ታሪኽ ምስግጋር ተጻወትቲ ከኣ ድሕሪ ኔይማር ተሰሪዑ ይርከብ። ደምበለ ዝኸበረ ተጻዋታይ ባርሴሎና ክኸውን ከሎ፣ ብኻልኣይ ዝኸበረ ተጻዋታይ ባርሴሎና ከኣ ኔይማር ኮይኑ፣ ብ97 ሚልዮን ዩሮ ከኣ ካብ ሳንቶስ ከም ዝተገዝአ ይዝከር። ሳልሳይ ሉዊስ ሱዋረዝ ብ81 ሚልዮን ዩሮ ካብ ሊቨርፑል፣ ራብዓይ ኢብራሂሞቪች ብ69 ሚልዮን ዩሮ ካብ ኢንተር ሚላን፣ ሓሙሻይ ከኣ ቪላ ብ40 ሚልዮን ካብ ቫለንሽያ ምዃኖም ይፍለጥ። እቲ ዓሚ ዶርትማንድ ብ15 ሚልዮን ዩሮ ካብ ክለብ ሬንስ ናይ ፈረንሳ ዝገዝአቶ ተጻዋታይ ድሕሪ ዓመት ዋግኡ ብ10 ዕጽፊ ምዕባዩ ከየገረመ ኣይተረፈን። ባርሴሎና ምፍራም ናይ ተጻዋታይ ሎሚ ኣጋ ምሸት ብወግዒ ከም ዝገለጸት ይፍለጥ። ምስ ባርሴሎና ኣብ ዝተሓሓዘ ዜና፣ ናብ ማንቸስተር ሲቲ ክወጽእ ተባሂሉ ክዝረበሉ ዝቐነየ መሲ፣ ማንቸስተር ሲቲ ብመንገዲ ዳይሬክተር ክለብ ኣቢላ ነቲ ወረ ከም ዝነጸገቶ ተሓቢሩ። ድሕሪ ሃንደበታዊ ምውጻእ ኔይማር፣ ዓይኒ ናይታ ክለብ ዝኾነ መሲ እውን ከይወጽእ ዝፈርሑ ደገፍቲ ባርሴሎና ብዙሓት ኮይኖም፣ ዳይሬክተር ኩዕሶ እግሪ ማን ሲቲ ተክሲኪ ንዘሳን ኣብ ዝሃቦ ሓበሬታ፣ መሲ ምግዛእ ዝከኣል ኣይኮነን፣ ብውሕስነት ኣብ ባርሴሎና ክቕጽል ምዃኑ ከኣ ከረጋግጸልኩም ይፈቱ ድሕሪ ምባል፣ ብዛዕባ ኪልያን ምባፐ ተሓቲቱ ክምልስ ከሎ ከኣ፣ ካብ ውድድር ምባፐ ምፍራም ወጺእና ኢና። ኣብዚ ተሪፉ ዘሎ ግዜ ክትግበር ከቢድ እዩ። ኣብዘን ተሪፈን ዘለዋ መዓልታት ዝኾነ ንጋንታና ንምምሕያሽ ዝግበር እንተሎ ግና ካብ ምፍታን ዓዲ ኣይክንውዕልን እያ ክብል ተዛሪቡ። ኣሌክስ ኦክስሌድ ቻምበርሊን ኮንትራቱ ምስ ኣርሰናል ከመሓይሽ 180,000 ፓውንድ ንሰሙን ተቐሪቡሉ ከብቅዕ ከም ዝነጸጎ ስካይ ስፖርት ጸብጺባ። ትማሊ ሓሙስ ምስ ኣርሰን ቨንገር ዝተራኸበ ቻምበርሊን ኣሰልጣኒኡ ክእምኖ እኳ ተፈተነ ከም ዘይሰለጦ ይሕበር። ቸልሲን ሊቨርፑልን በቲ ሓደ ስግር ኮይነን ዝቃለሰሉ ዘለዋ ክለባት ኮይነን፣ ኣርሰን ቨንገር ኣብ ውሽጢ 24 ሰዓት ነቲ ተጻዋታይን ንወከልቱን ክወጽእ ከፍቅደሉ ድዩ ወላስ ሓደ ዓመት ተሪፍዎ ዘሎ ኮንትራቱ ክውድእ ክእዝዞ ከፍልጦም ትጽቢት ይግበር። ኣብ 2011 ካብ ሳውዝሃምፕተን ዝተገዝአ ቻምበርሊን ናይ ጎኒ ተኸላኻላይ ምጽዋቱ ሕጉስ ከም ዘይኮነ ክፍለጥ ከሎ፣ ኣብ ማእከል ወይ እውን ከኣ ክንፊ ክጻወት ከም ዝጠልብ ይሕበር። ብተመሳሳሊ ኩነታት ሳንቸዝን ኦዚልን ተዋጢራ ትርከብ ኣርሰናል ናብ ቀንዲ መቐናቕንታ ክትሸጦ ዘይምድለያ በቲ ሓደ ወገን፣ ብጥርሑ ድሕሪ ዓመት ክወጽእ ዘለዎ ክሳራ ከኣ በቲ ሓደ ወገን ቀርቂርዋ ይርከብ። ግምታት ውጽኢት ፕሪምየር ሊግ ብገማቲ ኩዕሶ እግሪ ማርክ ሎረንሰን ናይ ቢቢሲ። ቦርንማውዝ ኣንጻር ማን ሲቲ ቀዳም 12:30 ብኣቆጻጽራ እንግሊዝ። ማንቸስተር ሲቲ ኣንጻር ኤቨርተን ኣብ ዘካይድዎ ካብ ትጽቢት ሰብ ንታሕቲ ከም ዝተጻወቱ ዝፍለጥ ኮይኑ፣ ብተዛማዲ ካይል ዎከር ብቐይሕ ምውጽኡ እውን ጸልይዎም ክኸውን ይኽእል እዩ። ግና ብዙሓት ዓቢ ክእለት ዝውንኑ ተጻወትቲ ኣፈሪማ ምህላዋ፣ ወላ እውን ቦርንማውዝ ኣብ ሜዳኣ ብምዃኑ ክትምክት ትጽቢት ዝግበረላ ተኾነ፣ ማንቸስተር ሲቲ ዘው ዘብል ክኸውን ግን ትጽቢት ኣይግበረሉን። ኣብ ርእሲኡ እውን ቦርንማውዝ ክልተ ጸወታኣ ድሮ ተሳዒራቶ ምህላዋ ርእሰ ተኣማንነታ ኣብ ታሕቲ ምህላዉ እዩ። ስለዚ ማንቸስተር ሲቲ 2 ብ0 ክትዕወት ይግመት። ማንቸስተር ዩናይትድ ኣንጻር ሌስተር ሲቲ ቀዳም 5:30 ብኣቆጻጽራ እንግሊዝ። ብጣዕሚ ጽቡቕ ጀሚሮም ዝርከቡ ማንቸስተር ዩናይትድ ንነብሶም ካብ ቀንዲ ተጫረትቲ ዋንጫ ፕሪምየር ሊግ ገይሮማ ከም ዘለዉ ክንዕዘብ ክኢልና ኣለና። ኣብ ኩሉ ቦታታት ምስ ተደረብቶም እኹላት ተጻወትቲ ወኒና ትርከብ ዩናይትድ፣ ካብ ክእለት፣ ቅልጣፈ፣ ሓይሊ፣ ግጅፊ ዝውንኑ ተጻወትቲ ዝተሃንጸት ምዃና ኣብ መብዛሕትኡ ውድድራት ክሳብ መወዳእታ ክትከይድ ትኽእል ጋንታ እያ። ድሮ ሰለስተ ጎል ኣመዝጊቡ ዝርከብ ሉካኩ ብጽቡቕ ክጅምር ከሎ፣ ነማንያ ማቲክ ከኣ ንፖል ፖግባ ከም ድልየቱ ከጋልብ ናጽነት ፈጢሩሉ ይርከብ። ሌስተር ሲቲ ብወገኖም ጽቡቕ ጸወታ ኣንጻር ኣርሰናል ከም ዘርኣዩ ዝዝከር ኮይኑ፣ ብድሕሪኡ እውን ንብራይተን ኣስተርሒዮም ከም ዝሰዓርዋ ይፍለጥ። ስለዚ ኣብ ጽቡቕ ቁመና እኳ እንተለዉ፣ ምስ ናይ ማንቸስተር ዩናይትድ ግና ክወዳደር ኣይክእልን። ስለዚ ማንቸስተር ዩናይትድ 3 ብ1 ክትዕወት ትጽቢት ይግበር። ቸልሲ ኣንጻር ኤቨርተን ሰንበት 1:30 ብኣቆጻጽራ እንግሊዝ። ኣብ መኽፈቲ ጸወታኣ ብበርንሊ ኣብ ሜዳኣ ዝተሳዕረት ቸልሲ ኣንጻር ቶተንሃም ዝነኣድ ጸወታ ብምርኣይ 2-1 ዝተዓወተት ኮይና፣ ኣንጻር ኤቨርተን እውን ዘለዎም ብቕዓት ካብ ምርኣይ ድሕር ከም ዘይብሉ ይግመት። ብፍላይ ኣንጻር ቶተንሃም ዝበዝሕ ሰብ ክሰዓሩ ዝተጸበዮም ኮይኑ፣ ካብ ትጽቢት ሰብ ወጻኢ ግና ስለምንታይ ዕዉታት ፕሪምየር ሊግ ምዃኖም ዘርኢ ጸወታ ከም ዝተጻወቱ ይዝከር። ኤቨርተን ብወገኖም ጽቡቕ ዝጀመሩ ኮይኖም፣ እቲ ቁሩብ ከም ጸገም ዝረአ ኣብዚ ግዜ እዚ ናይ ፕሪምየር ሊግ ጎሎም ካብ ሩኒ ጥራይ ይወጽእ ምህላዉ ካልእ ከመዝግቡ ዘይምኽኣሎም እዩ። እዚ ክበሃል ከሎ ግን ሓድሽ ብ45 ሚልዮን ፓውንድ ካብ ስዋንዚ ዝፈረመ ሲገርሰን ኣብ ናይ ትማሊ ናይ መጻረዪ ኤውሮፓ ሊግ ኣንጸባራቒ ጎል ከም ዘመዝገበ ዝዝከር ኮይኑ፣ ንሩኒ ክሕግዞ ኸኣ ትጽቢት ይግበር። እዚ ጸወታ እዚ ኸኣ ቸልሲ 2-0 ክትዕወተሉ ትጽቢት ይግበር። ሊቨርፑል ኣንጻር ኣርሰናል ሰዓት 4 ብኣቆጻጽራ እንግሊዝ ሰንበት። ዓሚ ኣብዚ ግዜ እዚ ኣብ መንጎ ሊቨርፑልን ኣርሰናልን ዝተኻየደ ጸወታ ሊቨርፑል በሊጻ ከም ዝወጸ ዝዝከር ኮይኑ፣ ብፍላይ ምስ ዓበይቲ ጋንታታት ዝበለጸ ጸወታኦም ዘካየዱ ሊቨርፑል ሕጂ እውን ኣንጻር ኣርሰናል ከም ዓሚ ተዳልዮም ከም ዝመጹ ርዱእ እዩ። ንቕድሚት ኣብ ምኻድ ብሉጻት ምዃኖም ክፍለጥ ከሎ፣ ኣብ ድሕሪት ከኣ ሃጓፍ ከም ዘለዎም ይፍለጥ። ኣርሰናል ብኣንጻሩ ከኣ ንሌስተር ብጸቢብ ካብ ድሕሪት ተበጊሶም ከም ዝሰዓርዎ ዝፍለጥ ኮይኑ፣ ኣንጻር ስቶክ ከኣ ዋላ እኳ ዝተዓመጽዎ እንተሃለዎም ጸገማት ከም ዘለዎም ግን ክረአ ይኽእል እዩ። ኣሎ ዝበሃል ጽባቐ ጸወታ ናይ ዓለም ዋላ ተጻዊትካ፣ ከምዚ ናይ ስቶክ ዘጋጠመ እንተዘይተዓዊትካሉ ትርጉም ዘለዎ ኣይኮነን። እቲ ካልእ ጸገም ናይ ኣርሰናል ከኣ ኣብ ነፍሲ ወከፍ ኣርሰናል ዝተሳዕርሉ ቬንገር ኣውት ወይ ከኣ ቬንገር ይውጻእ ዝብሉ ዝጅምሩ ምዃኖም እዩ። እዚ ውጽኢት እዚ ከኣ ብማዕረ 1-1 ክውዳእ ትጽቢት ይግበር። እሞኸ ንስኹም ተኸታተልቲ ቀንዴል እንታይ ትግምቱ? ኣብ ናይ ኮመንት ሰክሽን ሓሳብኩም ከተፍስሱ እንዳዓደምኩ፣ ሰላም ንኹልና።